ዝርዝር ዜና። ስነ ስርዓት መመረቕታ መበል 30 ዙርያ ሃገራዊ ኣገልግሎትን ሻሙናይ ኮርስ ማሞስን ሎሚ 15 ሓምለ ኣብ ሳዋ ብልዑል ማዕርግ ተኻይዱ። ጋዜጠኛ ሃብቶም ፍረዝጊ ንዝለኣኾ ዜናዊ ጸብጻብ ገረመስቀል ገረዝግሄር ከቕርቦ እዩ። ኣብቲ ፕረዚደንት ኢሳያስ ኣፈወርቂ፣ ሚኒስተራት፣ ላዕለዎት ኣዘዝቲ ሰራዊት፣ ኣመሓደርቲ ዞባታት፣ ላዕለዎት ሓለፍቲ ህዝባዊ ግንባር ንዲሞክራስን ፍትሕን፣ ሃገራውያን ማሕበራትን ከምኡ እውን ወለዲ ዝተረኽብሉ ስነ ስርዓት፣ ኣዛዚ ማእከል ስልጠና ሃገራዊ ኣገልግሎት ኮሎኔል ደበሳይ ግደ፣ ንመደባትን ውጽኢትን መበል 30 ዙርያ ሃገራዊ ኣገልግሎት ብዝምልከት ኣብ ዘቕረቦ ጸብጻብ፣ ተመረቕቲ ንዓመት መመላእታ ኣብ ዝተዋህቦም ኩሉ ዓይነታት ትምህርቲ ብገምጋም ኣስታት 77 ሚእታዊት ብምምዝጋብ ብዓወት ከም ዝዛዘሙ ብምጥቃስ፣ ኣብ ቀጻሊ ጉዕዞ ስራሕን ትምህርትን ክዕቅብዎ ኣዘኻኺሩ። ሰልጠንቲ ንሸሞንተ ኣዋርሕ ኣካዳሚያዊ ትምህርቲ፣ ሃገራዊ ንቕሓቶም ክብ ንምባል ፖለቲካዊ ትምህርቲ፣ ሰሚናር፣ ምልውዋጥ ተመክሮ ብላዕለዎት ሓለፍትን ካድርታትን ኣስተምህሮ ተዋሂቦም፣ ውጽኢቱ ድማ ብጣዕሚ ጽቡቕ ነይሩ። ቅድመ ኣካዳሚያዊ ትምህርትን ድሕሪኡን ዝተዋህበ ወታደራዊ ስልጠና ድማ ብድምር ኣስታት ኣርባዕተ ወርሒ ኮይኑ፣ ወታደራዊ ሰልፊ ትምህርቲ፣ ኣጽዋር፣ ጨመተ ተኹስን ስልታዊ ጥበባት፣ ኣካላዊ ህንጸት፣ ወታደራዊ ባህልን ስነ ምግባርን፣ ማእቶትን ስፖርታዊ ውድድራትን ዘጠቓለለ ምዱብ ወታደራዊ ስልጠና ወሲዶም። ኣብ ኩሉ ዝተዋህቦም ዓይነት ትምህርቲ ብዝተገብረሎም ግብራውን ክልሰ ሓሳባውን መዓቀኒታት ድማ ብድምር ገምጋም 76.7 ሚእታዊት ነጥቢ ብምምዝጋብ ስልጠንኦም ዛዚሞም ኣለዉ። በጀካ እዚ ኣብቲ ክካየድ ዝጸንሐ ስልጠና ማእታዊ ንጥፈታት ብሓያል ውድድርን መንፈስን ልዑል ሞራልን ተገዳስነትን ከም ዝዛዘምዎ ዝፍለጥ ኮይኑ፣ ኣብ ቀጻሊ ጉዕዞኦም ኣብ ስራሕን ትምህርትን ክዕቅብዎ ንተመረቕቲ ከምኡ እውን ንዝቕበልዎም ሓለፍትን መምሃራንን እላቦ። ዳይሬክተር ማእከል ሞያዊ ስልጠናታት ኣቶ ተስፋይ ተወልደ ድማ ኣብ ሻሙናይ ኮርስ ንዝተዋህበ ስልጠናታትን ውጽኢቱን ኣመልኪቱ ኣብ ዝሃቦ መብርሂ፣ ተምሃሮ ነቲ ንክልተ ዓመታት ኣብ 11 ዓውድታት ሞያ ንዝተዋህቦም ስልጠና ብግቡእ ዛዚሞም ንመመረቕታ ምብጽሖም ዮሃንኡ ድሕሪ ምግላጽ፣ ደቂ ኣንስትዮ ንዘርኣይኦ ልዑል ብቕዓትን ተወዳዳርነትን ሞጒሱ። ኣብ ተመረቕቲ ሻሙናይ ኮርስ ማሞስ ተሳታፍነትን ብቕዓትን ደቂ ኣንስትዮ ልዑል እዩ ነይሩ። እዚ ድማ 57 ሚእታዊት ደቂ ኣንስትዮ ዝርከብዎም ሰልጠንቲ ብግቡእ ስልጠንኦም ዛዚሞም ሎሚ ዕለት ኣብ መመረቕትኦም ንርከብ ኣለና። መደብ ስልጠና ብናይ ክልተ ዓመት እኳ ይኸይድ እንተሃለወ፣ ቁጽሪ ሰልጠንቲ ንምዕባይን ኣበርክቶ ንምዕዛዝን ምትዕርራይ ኣብ ናይ ስልጠና ግዜን ትሕዝቶ ካሪክለምን ተገይሩ፣ ብዲፕሎማን ሰርቲፊኬትን ንምስልጣን እዋኑ ዝጠልቦ መድረኽ እዩ። ነዚ ንምዕዋት ድማ ማሞስ ምስ ኩሎም ስታፋቱ መደባቱ ኣጻፊፉ ናይ መሻርኽትን ላዕለዎት ኣካላት መምርሕታትን ትግባረን ኣብ ምጽባይ ንርከብ። ፕረዚደንት ኢሳያስ ኣፈወርቂ ኣብ ዘስምዖ መደረ፣ ንፍርቂ ዘበን ዝዓነወ፣ ዝተወንዘፈን ዝተኾልፈን ልምዓትን ዕብየትን ኣምሊስካ፣ ንዘላቒ ርግኣትን ራህዋን ሃገር፣ ፍልጠት፣ ሞያን ፍናንን ዝዓጠቐ ወራሲ ወለዶ ምኹስኳስ፣ ካብ ቀንዲ ዕላማታት ሃገራዊ ኣገልግሎት ምዃኑ ብምጥቃስ፣ ክብገስ እንከሎን ሕጂ ዘለዎ ደረጃን ርኢኻ ዘሎ ፍልልይ ዓቢ እኳ እንተኾነ፣ ክንድቲ ዝተቐየሰ ዕላማ ንክኸይድ፣ ሞያውን ኪነታውን ስልጠናታት ንምምዕባል ዝተኣታተወ ፕሮግራማት ሞያዊ ስልጠናታት ናብ ዝበለጸ ስርዓት እናማዕበለ ይኸይድ ምህላዉ፣ ዓቢ ሃገራዊ ልምዓታዊ መኽሰብ ከም ዝኾነ ገሊጹ። ኣብቲ ኣጋጣሚ፣ ኣብ መደባት ሃገራዊ ኣገልግሎትን ሞያዊ ትምህርትን ስልጠናታትን ጸብለልታ ዘርኣዩ ተምሃሮ፣ ከምኡውን ኣብነታውያን መምሃራን፣ ኣለይትን ኣሃዱታትን ካብ ፕረዚደንት ኢሳያስ ኣፈወርቅን ካልኦት ላዕለዎት ሰበ ስልጣን መንግስትን መዳልያን ካልእ ሽልማትን ተቐቢሎም። እቲ ስነ ስርዓት፣ ተመረቕቲ መበል 30 ዙርያ ሃገራዊ ኣገልግሎት ብዘቕረብዎ ንዝቐሰምዎ ስልጠና ዘንጸባርቕ ምርኢትን ባህላዊ መሰናድኦትን ተሰንዩ ነይሩ። ኣብ መወዳእታ ድማ ንውፉይ ስራሕ ቃለ ማሕላ ፈጺሞም። ንዳለ ዲባ ብጉር ንዓየር፣ ንዳለ ኢድና እግል ንዛየር፣ ክበልና ክምራትና ንተልቴ፣ ከዘሻባት ክንዛወር፣ ክንዛወር ወለድኒ። ንዳለ ዲባ ብጉር ንዓየር። እዚ ከምዚ ኢሉ እንከሎ፣ ንክልተ ዓመታት ብዝተፈላለየ ሞያታት ዝሰልጠኑ ተሳተፍቲ ሻሙናይ ኮርስ ማእከል ሞያዊ ስልጠናታት ማለት ማሞስ፣ ንዘቐሰምዎ ትምህርቲ ዘንጸባርቕ ምርኢት ኣቕሪቦም። ነዚ ሎሚ 15 ሓምለ ብጸሓፊ ህዝባዊ ግንባር ንደሞክራስያውን ፍትሕን ኣቶ ኣልኣሚን መሓመድ ስዒድ ዝተኸፍተ ምርኢት ላዕለዎት ሰበ ስልጣን መንግስትን ግንባርን ከምኡውን ብርክት ዝበሉ ወለድን ዕዱማትን ከም እተዓዘብዎ ወኪል ኤሪና ሓቢሩ። እቲ ቀሪቡ ዘሎ ምርኢት ፍርያት ናይቶም ብዓውድታት ንድፊ፣ ቅየሳ፣ ህንጻ፣ ሓፈሻዊ ስራሓትን ጽርበትን ዕንጸይትን ሓጺንን፣ ስነ ስርዓት፣ ስነ ሻምብቆታትን ኤሌክትሪክን፣ ስነ ሕሳብን ሴክሬታርያል ሳይንስን ዝተመረቑ ተምሃሮ የጠቓልል። መበል 15 ዓመታዊ ፌስቲቫል ኤርትራውያን ነበርቲ ሆላንድ ብርክት ዝበሉ ዜጋታትን ዕዱማትን ኣብ ዝተረኽብሉ ትማሊ 14 ሓምለ ብኣምባሳደር ኤርትራ ኣብ ኤውሮጳዊ ሕብረት ኣቶ ነጋሲ ካሳ ተኸፊቱ። ፈጻሚ ጉዳያት ኤምባሲ ኤርትራ ኣብ ሆላንድ ኣቶ ተኸስተ ገብረ መድህን ኣብ ዘስምዖ ቃል፣ ከም ኣብ ብዙሓት ሃገራት ዓለም ኣብ ሆላንድ ዝነብሩ ዜጋታት እውን ፌስቲቫል ብምድላው ብዛዕባ ህልው ኩነታት ሃገሮም ሓበሬታ ክረኽቡን ክዝትዩን ታሪኽን ባህልን ሕብረተሰቦም ንደቆም ከውርሱ ሓቀኛ ምስሊ ሃገሮም ከንጸባርቑን መኸተኦም ከሐይሉን ምጽንሖም ጠቒሱ፣ ወትሩ እናደመቐ ዝመጽእ ዘሎ ዓመታዊ ፌስቲቫል ድማ መርኣያ ጥምረቶምን ንሃገሮምን ዘለዎም ፍቕርን ምዃኑ ብምግላጽ ንዘይጸዓድ መኸተኦም ሞጊሱ። ኣብዚ ንሰለስተ መዓልታት ብሰሚናር፣ ባህላዊ መደባትን ካልእ መሰናድኦታትን ደሚቑ ዝቕኒ ሃገራዊ ዓመታዊ ምትእኽኻብ፣ ሎሚ ዓመት ብፍሉይ ዝቐረበ ንቃልስን ተወፋይነትን ኣብ ኤውሮጳ ዝነብሩ ዜጋታት ብሓፈሻ፣ ኣብ ሆላንድ ድማ ብፍላይ ዝገልጽ ስእላዊ ምርኢት ነቲ ፌስቲቫል ፍሉይ ድምቀት ሂብዎ ከም ዘሎ እቲ ዝበጽሓና ሓበሬታ ኣመልኪቱ። ፌስቲቫል ኤርትራውያን ነበርቲ ሆላንድ ካብ ኤርትራ ዝኸደት ጉጅለ ባህሊ ብእተቕርቦ መደባት ተሰንዩ ኣሎ። ሃማደኤ ጨንፈር ዞባ ደቡብ ብ10ን 11 ሓምለ ኣብ መንደፈራ ኣብ ዘካየዶ ኣኼባ ዘሰላሰሎ ንጥፈታት ብምግምጋም ኣብ ሓድሽ ውጥን ስራሕ ዘትዩ። ኣብቲ ኣኼባ ንፖለቲካውን ውደባውን ጉዳያት ከምኡውን ንማሕበራውን ቁጠባውን ኩነታት ደቂ ኣንስትዮ ዘንጸባርቕ ጸብጻባት ብደረጃ ንኡስ ዞባታትን ዞባን ቀሪቡን ክትዕ ተኻይዱሉን። ኣብቲ ጸብጻብ ንገስጋስ ብደቂ ኣንስትዮ ዝመሓደር ሕርሻዊ ተራድኦታት፣ ዕድላት ልቓሕን ገስጋሱን ከምኡውን ጎዳእቲ ልምድታት ንምውጋድ ዝተኻየደ ጻዕርን ውጽኢቱን ዝምልከት ዝርዝራዊ መብርሂ ዝቐርብ እንከሎ፣ ንዝመጽእ ሽዱሽተ ኣዋርሕ ብደረጃ ማሕበር ክስርሓሎም ዝተመደቡ ንጥፈታት ተነጺሮም። ፕረዚደንት ሃማደኤ ወይዘሮ ተኽኣ ተስፋሚካኤል ኣብ ዘስምዐቶ ቃል፣ ኣብ ንኡስ ዞባታት ዝርከባ ካድራትን ሓለፍትን ሃማደኤ ንምዕባለን ለውጥን ደቂ ኣንስትዮ ዝድርኹ ኣተሓሳስባታትን ንምስራጽ ክጽዕታ ጸዊዓ። ኣመሓዳሪ ዞባ ደቡብ ኣቶ ኤፍሬም ገብረክርስቶስ ብወገኑ፣ ሳላ ውሁድ ጻዕሪ መንግስትን ሃማደኤን ኣብ ሕቶ ደቂ ኣንስትዮ ተበጺሑ ዘሎ ደረጃ ንምሕያል፣ ከምኡውን ቁጠባዊ ዓቕምን ፖለቲካዊ ንቕሓትን ደቂ ኣንስትዮ ክብ ንምባል ኣብ ዝካየድ ዘሎ ጻዕሪ ምትሕብባር ምምሕዳር ከም ዘይፍለየን ኣረጋጊጹ። ኣብ ንኡስ ዞባ እምኒ ሓይሊ ብማሕበር ተጠርኒፈን ኣብ ትሕቲ ዲጋ ዲርኮ ኣብ ምልማዕ ጀራዲን ዝነጥፋ ዘለዋ 95 ደቂ ኣንስትዮ ንጥፈታተን ብምድንፋዕ እቶተን ንምኽዕባት ኣበርቲዐን ይጽዕራ ኣለዋ። እተን ብኣባላት ማሕበር ዓወት ዝፍለጣ ደቂ ኣንስትዮ ምምሕዳር እቲ ንኡስ ዞባ ብዝገበረለን ምትብባዕ ዝተፈላለየ ኣሕምልቲ ብምልማዕ ጠለብ ዕዳጋታት ከባቢአን ኣብ ምምላስን መነባብሮአን ኣብ ምምሕያሽን ኣተባባዒ ውጽኢት የመዝግባ ከም ዘለዋ ኣብሪሀን። ኣደ መንበር ማሕበር ወይዘሮ ቅድስቲ ኣርኣያ ንኤሪና ኣብ ዝሃበቶ ሓበሬታ፣ ካብ ዓመት ናብ ዓመት ዝደለብኦ ተመክሮን ክኢላታት ሚኒስትሪ ሕርሻ ዝገበሩለን ምድግጋፍን ኣብ ምስሳን ምህርተን ዓቢ ተራ ይጻወት ከም ዘሎ ጠቒሳ፣ ሎሚ ዓመት ዝሓፈስኦ ብርኩት ምህርቲ መርኣያ ምዃኑ ገሊጻ። ክኢላ ኣሕምልትን ፍረታትን ኣብቲ ንኡስ ዞባ መንእሰይ ዓብደልቃድር መሓመድ ብርሃን ብወገኑ፣ እተን ደቂ ኣንስትዮ ዘካየድኦ ልምዓታዊ ንጥፈታት ብኣብነት ዝጥቀስ ወፍሪ ምዃኑ ጠቒሱ፣ ሚኒስትሪ ሕርሻ ጎኒ ጎኒ እቲ ዝህበን ሞያዊ ምኽሪ ምሩጽ ፈልሲ ኮሚደረ ከዳልወለን መደብ ከም ዘለዎ ኣብሪሁ። ኣብ ዞባ ዓንሰባ ብምትሕብባር ሃማመተኤ ናይ ስራሕ መሻርኽትን ሞያዊ ዓቕምታት መንእሰያት ንምሕያል ዝተዋህበ ስልጠናታት ውጽኢታዊ ምንባሩ ተገምጊሙ። ኣብቲ ኣኼባ ኣብ ዝሓለፈ መንፈቕ 61 ሚእታዊት ደቂ ኣንስትዮ ዝርከብኦም 576 መንእሰያት ብጽርበት ሓጺንን ዕንጸይትን፣ ምዝርጋሕ መስመር ኤሌክትሪክን ጸሓያዊ ጸዓትን፣ መባእታዊ ኮምፒተር፣ ከምኡውን ደረቕን ተንቀሳቓስን ካሜራ ከም ዝሰልጠኑ ተገሊጹ። ጸሓፊት ህግደፍ ዞባ ዓንሰባ ወይዘሮ ኣመተ ንጉሰ፣ ሕቶ መንእሰያት ሕቶ ውሕስነት ቀጻልነትን ሃገርን ልምዓትን ስለ ዝኾነ፣ ኮማዊ ሰረት ክሕዝ ከም ዝግባእ ኣስሚራትሉ። ብዘይካዚ፣ ኣብ ከተማ ከረን ዝርከብ መሰልጠኒ ማእከል መንእሰያት ብኣስታት 2.7 ሚልዮን ናቕፋ መሰረታዊ ጽገና ከም እተገብረሉ፣ ማእከል መንእሰያት ንኡስ ዞባ ሃበሮ ድማ ብተበግሶ ኮም ኣድላዪ ምትዕርራይ ከም እተኻየደሉ በሪሁ። ኣብ መወዳእታ፣ ሓላፊ ሃማመተኤ ዞባ ዓንሰባ መንእሰይ ኣዛዚ በረኸትኣብ፣ ምዝዛም ዝተጀመሩ ማእከላት ስልጠናን ምዝንጋዕን መንእሰያት፣ ኣበርክቶ ሕብረተሰብ፣ መንግስትን ግንባርን ኣብ ጉዳያት መንእሰያት ምሕያል፣ ምሕያል፣ ከምኡውን ንመንእሰያት ናይ ሽቕለት ዕድላት ዝፈጥር ባይታ ምጥጣሕ ካብቶም ተታሒዞም ዘለዉ መደባት ምዃኖም ሓቢሩ። ነበርቲ እምባደርሆ ንኡስ ዞባ ሰረጀቓ 200 ጽምዲ ኣብዑር ብምውፋር ናይ 180 ስድራ ስዋኣት 45 ሄክታር ሓሪሶምን ዘሪኦምን። ኣመሓዳሪ ንኡስ ዞባ ሰረጀቓ ኣቶ ተስፉ ተስፋጽዮን፣ ምሕብሓብ ስድራ ስዋኣት ዜግነታዊ ሓላፍነትን ግዴታን ምዃኑ ብምጥቃስ፣ ህዝቢ ዝወሰዶ ተበግሶ ክሳብ ምእታው ምህርቲ ክቕጽል ምዃኑ ገሊጹ። እዚ ከምዚ ኢሉ እንከሎ፣ 20 ኣባላት ቤት ጽሕፈት ሕርሻ ንኡስ ዞባ ናቕፋ ብተበግሶኦም ካብ ዝሓለፈ ወርሒ ጉንበት ጀሚሮም ወርሓዊ ገንዘብ ብምውጻእ ንክልተ ስድራ ስዋኣት ይሕግዙ ከም ዘለዉ ካብቲ ቦታ ዝበጽሓና ሓበሬታ ኣመልኪቱ።